Welcome to Smart Nation Pro. On this channel, you will learn the English language for beginners, and it will also include fixing phones, computers, cars and more updated information and facts. Please subscribe to our channel. سلام نعخم زغوركم تخاطاتلتي سمار نيشن برو كمي كنيغم نلو مخا نتي أكال مدباتنا زغونة تمرتي قوانقو انجزينيا نعري زاكم مغتصلتا نايز حلف غفال مالتي بزعبا حقتات أنابا وي أدما متاكالات انجزينيا إذا غامتاي تغمنا انتي لنابدا حلفهم تغشنيا نيرنا حد الشيكالات كنركب كالناز مالت دين فولتهم كالات خون غل إذا غاندام ببنا قلو مالتي انتداتي رولز أقدمنا فليتنا يتانيحنا معاس انتايلكا يدمج مالتي or كميلكا تدمجون or تنبوبا مالتي كتفلت يحقزكا سلازنا زي فليتنا كنو مهارو يقباناي أقدمنا قن مدواتنا أو قزيو كان غربو بزي مخالنا سناي غريتا نحاتج مالتي كابزي قدسل مالتي قن كلو أو قزيو كان غربو مخالنا بزي أقاتامي كالنا أتو سلازي نغتسل Alright, إذن نريد لنا فيدل سي أبز حالفينا رئينا نيرنا زيادة مزخار مالتيو إذا فيدل سي sometimes كي نبابي alright حنسابكا سي كم دلو يدمز مالتيو إذا خام تايم ركوسي لنا أبزوم سلسة كالاتيو alright سلازي بإكزامبل جيرنا رئينا نيرنا مع سي دمز مع سكا كي دمز مالتيو and then بزعبا A رئينا نيرنا زوم كالات أب دخون sentence أتيوم يدبل قال كم دهونا مالتي بي خمس دموت رينا نيرنا أبزوم بي example جرنا رينا مالتي نلوم مخا جي مالتي فيدل جي سلام تاي زخا مريتنا جي sometimes جي يدمت alright بجي and then حنسابكا كم دلو جي يدمت مالتي إذا خا سلام تايو or معاشي جين جن زدمت كا هنرينا إذا almost the same كم ناي دحلف ناي سيدر أنا مالتي أبزح حجين سايب لنا لنابنت AG sounds like AJ is مالت G خندلو if it's followed by E, I or Y مالتي alright بزوم سلسة انتدا follow كوين تتحيفو دحر G حدا كابزيوم قال انتدا ألو G كم دلو G دمت alright كم دلو G دمت انتدا G كابزيوم وطاي مالتي كابتوم كالوت قالات انجليزኛ ኤክስ አብዘደሎ ካብ ኢ አይ ኦር ዋይ ማለት ይወጽ አንተ ኮይኑ ግን ግ ይድመጽ ማለት ኦራይት ግ ይድመጽ ብዝሰፍሐ ኣብዚ ኤግዛምፕል ገሮድኩም ኣለኹ ኣብዚ ክንሪና ቅድሚና ኣብዚ ኤግዛምፕል ምዃንና ግን ኣብዚ ኤክሰፕሽንስ ኣለውና እዚ ማለት ደይ ሕጋውያን እዚ ኣብ ላዕሊ ክንጠቕሶ ጸንሐና ሕጊ ደይ ምልከቶም ማለት እዩ እዚ ኸ ስለምንታይ እዩ እዞም ቃላት ጀርመኒክ ሩትስ ስለ ደለዎም ኦራይት እንታይ ማለት እዩ ኣብ እንግሊሽ ብዙሕ ግዜ ካብ ግሪክ in Germany in some ካብ ካልኦቱን ካብ even French ተለቆሑን ቃላት አለው alright ስለዚ ካብዚኦም ድሞጹ ቃላት አለው ነዚ ሕጊ ናይ እንግሊሽ ደየማሉ ማለት እዩ ናብነት ኣብዝሎ exceptions ናይ G ማለት እዩ ዞም ንሪኦም ዘለና ሓሙሽተ ቃላት አለው ናብነት እዚ give alright give ሕጂ ድሕሪ G አያሎ alright ድሕሪ G አያሎ አይካ ካብዚም alright ስለዚህ በተሕጊ መሰረት እዚ ጂ እንታይ ክድመጽ ይግቦ ጂ ከምደሎ ማለት እዩ ናብነት ጂቭ መኾነ ማለት እዩ ግን እዚ ቃል እዚ ናቱ መሰረት ሰረት ናቱ ካብ ናይ ጀርመን ቋንቋ ስለዝኾነ እዚ ሕጊ እዚ አየማልኒ that's why give ኢልና ነድምጾ ማለት እዩ and then get alright get እዙን ኮሙ ያሎ ድሕሪ ጂ ክድመጽ ዝግቦ ግን ኮይኑ alright girl one alright girl زخا جيريو ايالو ابزون كومو forgive دحرجي ابزخا انتيالو اي مالتي alright ግን جي اي تدمجن انتاي دا forgive جي تدميتو زخا سلمتاي كم دولكم ناي جرماني روتس سلودلو وي ازيوم حموش ازيوم مالتي otherwise اتوم rest كالوت اتحقي يخطوليوم نابنت geography أبزات geography تبل قال نتايلو كلتا فيدالات جي አሉ أمجمري አሉ تحدا and then أبز ما أخلون አሉ right أتقدما انتايم بيبنا جي كم دلو دمتس كلو تخلاي ግን ግ አድሚጅنا تمخنيات كا the same is it والكو مالجي alright E አሉ بز دحر جي yes ስለዚህ جي تدمجو أبزات دحر كالي تدلا جي ግን R አሉ R ካብዚኦም ወጻይ that's why ግ ድመጽ ማለቲ geography ኻይልና alright geography كمزي بزعبا أقاوما
or location ናይ መሬት ገለ ዘምህር ዓውዲ ማለት እዩ alright giraffe ka ረይዎ ድሕሪ ጂ አይ ኣሎ right አይ እዚ አይ እዚ ኣሎ that's why ጂ ተደሚጹ ስለዚ ኩሉ ግዜ ከነንብብ ከለና or ድኾነ ቃል ክንረክብ ከለና ኣብ ጂ ማለት እዩ ንኣብነት ከም ዝድበልኩም እዞም ሰለስተ ቃል ክንሕዞም ኣለና alright and then ድሕሪ ጂ ካብዞም ሰለስተ ወጻእቲ ኮይኑ ግ ምዃኑ ኣብ ኩልኩም ፍለጦ alright እንተዳ ካብዞም ሰለስተ ሓደ ኣሎ ግን ጂ ከም ደልዎ ከም ዝድመጽ graph alright graph ማለት እዩ ፈልጦ ኢና and then garbage ጓሓፍ ማለት እዩ እዛ the same እዛ ጂዝያ a ኣሎ ድሕሪያ a ከም ንሪኦ ዘለና ድሕሪ ዛ ጂዝያ ግን e ኣሎ alright ድሕሪ ዛ ጂዝያ e ኣሎ that's why ድሕሪ እዚያ ጂ ክድመጽ ከላ እዚያ ግ ተደሚጻ ማለት እዩ by the way እዚ ብጫ ገይረል ደለኹ ግ ዝድመጽ እዩ እዚ ብቀጠልያ ሕብሪ ደለኻ ጂ ዝድመጽ ማለት እዩ and then Germany ኻ ሃገር ጀርመን ማለት እዩ and then game ዝውን ደስ ማለት እዩ ኤ ካብዶም ሰለስተ ወጻኢ that's why እዚ ጂ ደሎ ግ ተደሚጹ and then biology ስነ ህይወት alright biology እዛ ጂ ኻንተ ያላ ብድሕሪያ ታሳልሰይቲ ዋይ አላ ይግማ ድሕሪ ጂ ዋይ አሎ that's why ጂ ከም ደሎ ይድመጽ and then agree ምስምማዕ ማለት እዩ agree ድሕሪ ጂ አር ኣሎ ኣብዙን gas ድሕሪ ጂ ኤ አሎ that's why ጂ ግ ይድመጽ ማለት ስለዚ gas and then magic ይግማ አይ አሎ ድሕሪ ጂ ኮይና እዚ ማለት እዩ ምክንያት geologist ኻ ተመራማሪ ስነ ምድረኛ ይባሃል አይ ቲንክ ትግርኛ ኮ ማለት እዩ and then general ዛ ጂዝያ ኻ ይግማ ኢ አሎ ድሕሪያ that's what general ተባሂላ ዝሓፈሻው ማለት እዩ and then giant ኻ ዓቢ ኣዝዩ ገጅፍ ማለት እዩ right ብጣዕሚ ገጅፍ ተወን giant ኻ ትብል and then ድሕሪ ጂ አይ አሎ and then garden ዝኻ ጀርዲን ማለት እዩ and then ይግማ ኣብዚ ጂ ብድሕሪ እንታይ ኣሎ ኤ ኣሎ ኤ ካ ካብዞም ሰለስተ ወጻኢ that's why ታይ ኮይኑ ግ ተደሚጹ ማለት እዩ alright ንቐጽል ኣብዚ ኻ እንታይ ንርኢ ኣለና ch alright ch ካ ንምንታይና መሪጽና ch sometimes ታይ ክኾን ይኽእል ክድመጽ ይኽእል ንኣብነት chemistry alright chronicle and so on alright sometimes ካ ቺ ይድመጽ ማለት እዩ ስለዚ ማዓስ ቺ ይድመጽ or እንታይ ሕጊ follow ይገብር ካ ክንሪና ንኣብነት ኣብዚ እንታይ ይብለና ኣሎ if the final ch sound comes after a consonant alright the ending is ch alright ኩሉ ግዜ ch እንተዳ ድሕሪ consonant መጽዩ alright ድሕሪ consonant ፊደል ተዳ መጽዩ ቺ ይድመጽ ማለት እዩ ቺ ይድመጽ consonant ማለት vowels ንፈልጦም ኢና vowel ኣብ English ቶም ሓሙሽተ ማለት እዩ a e i o u ማለት እዩ እዞም ሓሙሽተ vowels ኣለውና እቶም ዝተረፉ ኩሎም ካ consonant እዮም alright ስለዚ consonant ካብቶም ሓሙሽተ vowels ወጻኢ ዝኾነ ቃል ተኾይኑ ማለት እዩ ስለዚ ቅድሚ ch ዝኾነ consonant እንተሎ እቲ ch ታይ ይድመጽ ማለት እዩ ች ይድመጽ ንኣብነት search ምድላይ ማለት እዩ alright ምድላይ ማለት እዩ ስለዚ ድሕሪ ቅድሚ ch እንታይ ኣሎ አር ኣሎ ስለዚ ch እንታይ follow ገይርሎ consonant follow ገይርሎ that's why ቺ ይድመጽ ማለት እዩ church ኻ ይoma ድሕሪ consonant ch ኣሎ branch ጨንፈር ማለት እዩ right ጨንፈር ስለዚ ድሕሪ ch እንታይ ኣሎ ብዚ ኤን ኣሎ ኤን ካ እንታይ consonant that's why ቺ ይድመጽ ኣሎ ማለት እዩ branch finch ኻ ከምዚ ዓይነት ኣዕዋፍ እየን ማለት ዓይነት ኣዕዋፍ finch ይበሃላ finch እዚኣ consonant ይኹም ንሪእልና torch ላምፓዲና ማለት እዩ ዝኻ ላምፓዲና torch ስለዚ ቅድሚ ch አር ኣሎ ዝውን consonant እዩ ስለዚ ተረዲእና ኣሎ ማለት እዩ ቺ ይድመጽ ch ኩሉ ግዜ ዝኾነ consonant
فيدل انت دا follow غيرو انتاي مالتي تشي يزدمت بدحريو انتاي يزدمت على بزي TCH alright TCH انت دا تتصحفون تشي يزدمت CH رايدا يكون بقدمي تي انتولون TCH ون تشي يدمت مالتي إذا خا مع سنتيلنا when the final CH sound follows a one letter vowel alright ناي مود داتا لو زي CH يزنبلو دلنا انت دا كل جزء حدا letter ناي vowel كابتم حمشة قديمنا هنتوصل متانا حنا vowels مالتي انت دا follow غيرو إذا TCH دولو انتاي TCH يتصحف مالتي TCH and then تشي خا يدمت حدا vowel لو قدمي and then TCH يتصحف نابنت أبزي peach متصات خلصو غير مالتي peach سلازي قدمي انتهى له vowel له that's why زي تشي يدمت مالتي peach يلنا and then أبزي خا انتهى له hatchet كا يغمو قدمي TCH له and أبزي حدا vowel له A مالتي A value that's why زي نشتي فاس مالتي نشتي فاس hatchet بقى سلازي تشي تدميسو مالتي latch كا مشقت مالتي دغوناي بونو معصو مشقت alright and then زخا the same ريوم the same مالت vowel follow يقبرالو يومو A value ketchup كازم chips قالن ولعو مالتي زخا ابزريخمو vowel አሎ ቅድሚ TCH vowel አሎ that's why ቺ ድመጽ አሎ and then fetch ካ ምምጻእ ማለት ይን ሓደ ነገር ደሊኻ ዲኻ ናዲኻ ገለክቶም ጾ ከለኻ fetch ይባሃል alright fetch ይተልካ ደሊኻ ምጻእ ማለት ይን and then ቅድሚ TCH ታያሎ E አሎ alright E ስለዚህ እዚኻ ኢንታይ vowel ካብቶም ሓምሸ vowels stretch ካ ዝርጋሕ ማለት እዩ alright ምፍትታሕ ናብነት አካሎም ሳስ ይገብር ጻኒሕካ መወዳታ ብስኻንተ አትፈታትሑላ stretch ይገብር ምሽ ከም ማለት እዩ and then twitch ካ ሪغሞ ቅድሚ TCH አይ አሎ እዛ ከምዚ ምፍርፋር ገለ ማለት እዩ twitch ትብሎ and then catch ካ ንፈልከና መሓዝ ማለት እዩ ስለዚህ እዛ catch-ውን ስለምታይ ቺ ኮይኑሎ ቅድሚ T vowel አሎ እዚ ኩሉ ግዜ ከነሰውሎ ለና ስለዚህ vowel ተሎ T ይጽሐፍ alright TCH ይጽሐፍ and then ቺ ካ ይድመጽ ማለት እዩ watch ካ እንሪልና watch ሰዓት ማለት እዩ ግስኹን ከለኻ and then verb ማለት ይኹን ከለኻ ምርአይ or ምዕዛብ ማለት እዩ watch and then watch band ካ መእሰሪ ሰዓት ማለት እዩ watch band ኣብዚያ watch band ካ TCH አላ ግን እንታይ follow ትገብራላ A ይዘኻ vowel ማለት እዩ ስለዚህ አኻ እንታይ ተደሚጻ watch band and then ቺ ኮይና ማለት እዩ ስለዚህ እቲ ሕግታት ነዚ መስል ማለት እዩ ናይ CH ሕጂ ቀጻሊ ክንሪኤና ቀጻሊ ሕጂ ግን እዚ ክልተ ያኽል ንሎም ማለት እዩ ናይ G ሪኢና ያለና ከም ዝኽንብሎ ጸንሐምላ ማለት እዩ ማዕስጊ ድመጽ ማዕስከጂ and then እዞም exceptions ካ ሪኢና ማለና ብዙሕ አሸገርቻ አይኮኑን አዚዮም ውሑዳት እዮም ካብ ጀርመኒክ ቃል ስለ ዝተለቀሖም ማለት እዩ otherwise እቶም rest ኩሎም እንታዮም እዚ ሕግዚ follow ድገብርዮም ስለዚህ አሸገርቻ አይኮኑን ኣብዙን ከም ማለት እዩ CH-ውን the same ኣብዚ ሕግሎ ኣብዙን exceptions ኣለውና ኣብ CH ቀጺልና ኣብቲ دحري معلتي كنرينا مالتي كم exceptions አይኖት እዮም ዝተረፈግን ኩሉን ታይልና ደዚ ሕግዚ ደማል እዩ ማለት እዩ ስለዚህ ነዚ ፈሊጥና እንተ ጸኒሕና ኩሉ ግዜ ድኾነ ቃል ረኺብና ከመይ ጌርና pronounce ንገብሮም or ነንብቦም አይጠፋናን ማለት እዩ alright ስለዚህ ካልኦቱን አሉ ከም CH አሉ and then W ገለ ክንሪና ኣብ ቀጻሊ ማለት እዩ እንባርከስ ዝኸበርኩም ተኸታተልቲ ስማርት ኔሽን ፕሮ ናይሎም ዝነበረ መደብና ነስተኸታተልኩም ይመስል ሃናጽ ሪኢቶኹም ኣብ መደባትና ሓጋዝ እዩ ሞ ተሳትፎኹም ኣይፈለየና እንዳበልና ንዘይበጽሖም ኣሕዋት ምን ትኽበጽሖም ንክመሃሩልንካ ሼር ምግባር ኣይንሕሞ ካልኦት ኣዘናጋዕትን መሃርትን መደባትና እውን ምክትታል ሳብስክራይብ ክትገብሩ ብኽብሪ እንዳዓደምና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም